ከመይ ኣለኹም ክቡራት ተዓዘብተይ? Welcome back to my channel, ሪሜይ ሪኣክት በሃላ ቻነል እዚኣ ማለት። ሓድሽ ተኾንኩም ከይድኩም ሳብስክራይብ and ላይክ ግበሩለይ፣ ንሓወኹም ስፖርት ክትገብሩኒ ናብ ካልእ ደረጃ ሜታን ክበፅሕ ማለት እዩ። ሎማዓንቲ ምፅልኩም ዘለኹ ገለ ዓይነት ሙዚቃ ማለት እዩ። ቅድሚ ምጅማርና ክሪስማስ፣ ሃፒ ሜሪ ክሪስማስ ክብለኩም ደሊ ንኩልኹም ማለት እዩ። ንኩልኹም ኣብዛ ዘለኹም ምስ ፋሚሊኹም ምስ ፈተውትኹም ተውዕልዎ ዘለኹም ብጣዕሚ ፅቡቅ ኣውዒልኩሞ የሕሊፍኩሞ ትኾኑ ደስ ይብለኒ ማለት እዩ። I don't know እዛ ቪድዮ እዚኣ መዓስ ከም ትወፅእ ግን ኢለ ኣለኹ ድሓን ናይ ክሪስማስ ያ ንኩልኹም ሃፒ ሃፒ ወይ ሜሪ ክሪስማስ ክብለኩም ደሊ ማለት እዩ። ሎማዓንቲ መፅያ ዘላ ሙዚቃ ፍልይ ፍልይ ዝበለት እያ። ረዘነ ኣለም ኩሩዕ ኤርትራዊ ትብል እያ ማለት እዩ። መን ሓፋር ኤርትራዊ ኣሎ? መን ሓፋር ኣሎ? ከማን ኣነ ኩሩዕ ኤርትራዊ እየ። ኦኬ፣ ኣነ ተሓጒሰ ኤርትራዊ ንክኸውን። ሶ ያ ንኺድ፣ እንታይ ዓይነት ሙዚቃ ኣምፂኦም ኣብ ኣለና ዋልታ ሃገር ኢኻ። ብሮ፣ እዛ ቻነል እዚኣ ብጣዕሚ እያ ገለ ዓይነት ትኸይድ ዘላ ብእውነት፣ ብፍላይ ናይ ኤርትራ። ዋው ዋው፣ ኣነ ብጣዕሚ ተሓጒሰ ኣለኹ እዚኣ። ረዘነ ኣለም ኣነ ሰሚዐ ይፈልጥ ግን ደርፊ ናቱ ግን ያ ደሓን ክንርኢ ኢና ክንሰምዖ ኢና። እቲ ጎረርኡ፣ እቲ ሙዚቁ፣ እቲ ክሊፕ ቪድዮ ብፍላይ ኣብ ናይ ኣለና ዋልታ ሃገር ኩሉ ኣቴንሽን ክኸውን ኣለዎ ናይ ግድን። ሶ ያ እዚኣ ነይራ ማለት እዩ። ንስማዓ ንኺድ። ኦኬ። ዋው። ተጋደልቲ እዮም እዚኦም። ተታሒዙ። ተታሒዙ። ኤርትራውያን እዮም እዚኦም። ኦኬ፣ ኤርትራውያን። ኦኬ። ደስ ኢሉኒ እቲ ናይ ቀደም ሙዚቃ ከምፅኦ ከለዉ ኣብዚ ገለ ዓይነት እዩ ያ ገለ ዓይነት ብእውነት። ሻርባ ከውፂ ካብ ፀጋማይ እግርኻ ስር። ኦኬ። ዘለዋ ዘይብላ። ኦ። ዘለዋ ዘለዋ። ይዕለሙ እዮም ዘለዉ። ዘለዋ። ኦኬ። ዋው ዋው ዋው፣ እዛ ኢንትሮ እዚኣ ገለ ዓይነት እያ ብእውነት። ዘለዋ። ፍሉያት ሕጂ። ኦኬ። ታንኪ። ኦኬ። ኦ ዋው። ኤሪትራዊ ሰባር መንጉዳ። ትማል ቀቢርካ ኣሳፊልካዮም ዕዳ ሎሚ ትማሊ ቀቢርካስ ኣኽሲርካዮም ዕዳ። ዋው፣ እዚኣ ሃርድ እያ ብእውነት። እዚኣ ውፍ፣ እዚኣ ገለ ዓይነት። ኦኬ። ኤሪትራዊ ሰባር መንጉዳ ትማል ቀቢርካ ኣሳፊልካዮም ዕዳ ሎሚ ቀጥቂጥካዮም ከም እኽለ መኼዳ። ተሓበን ኤሪትራዊ ጎማም ጎሚዳ ጎማም ጎሚዳ። ጎማዶ ጎሚዳ። ኦኬ ኦኬ። ኩራዕ በል ኤርትራዊ ሰባር መንጉዳ ትማል ቀቢርካ ኣሳፊልካዮም ዕዳ። ኦኬ። ሎሚ ቀጥቂጥካዮም ከም እኽለ መኼዳ። ተሓበን ኤሪትራዊ ጎማም ጎሚዳ ጎማም ጎሚዳ። ኦኬ፣ ዋው። ኣብ ኢድካዮ ያዋ ነታ ባንዴራ ክስእላ ከሎ ንሶም ርእዮ። ቀጥቂጥካዮም ከም እኽለ መኼዳ። ተሓበን ኤሪትራዊ ጎማም ጎሚዳ ጎማም። ይስእል ኣሎ። ኣብ ኢድካዩ ዘሎ ምስጢር ዝኸባቢ ፍቓድካዩ ዘሕዊ ዝቐብር ዝደቢ ድሌትካዩ ዝግልል ዝሓቁፍ ዝድርቢ ኩራዕ ኤሪትራዊ ኮንካ መዛረቢ። እዞም ዜሮ ዜሮ ሰነፋት ተምሃሮ ቀዳሕቲ ቀደምቲ ካብ ቀደም ካብ ድሮ ታተበሉ ሕጂ ታሪኽ ተመርኪሶ። ናይ ትግራይ ኮነት ነታ ሓንቲ ባንዴራ ሓቀይ ዶ? ምስ ተሳነ ዓይኒ መራሒ ምርኩሶም ከይበሉ ሕጂ ታሪኽ ተመርኪሶም ምስ ተሳነ ዓይኒ መራሒ ምርኩሶም። ያ። ኩራዕ በል ኩራዕ ኩሉ ኢሉ ራዕራ ኣንታ ኤሪትራዊ መዛረቢ። ወዲ ባሕሪ ሰገን። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ዶ? ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ዶ? ትማል እንታይ ፈጢርካስ ቀቲልካዮም ዶ? Oh my God. Oh, bro. እዚኣ ወዲ ባሕሪ ሰገን። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ትማል ፈጢርካስ ቀቲልካዮም ዶ? ዞም ዜሮ ዜሮ? ኦኬ። ትማል ፈጢርካስ ቀቢርካዮም ዶ? ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ዶ? ሞይተ ድየ ሰፈራ ምስ ተሓድጉ ብረ ኣለኹ ንነኹ ምስ ደቐቑ ከም ኩረ። ትም እዩ መልስኻ ኩርዐይ ሓሌትካ ግብሪ እዩ ባህልኻ ዝስዕር ኣብ ባይታ ባሕራ ዘቋምቱ ምድራ ዝምነ። ትማሊ ይኮነ እንዲ ይቕትል ንሕተ ትማሊ። I don't know። ግን ቀቲሎሞ ንዑ ደሓን። ምስ ደቐቑ ከም ኩረ ትም እዩ መልስኻ ኩርዐይ ሓሌትካ ግብሪ እዩ ባህልኻ ዝስዕር ኣብ ባይታ ባሕራ ዘቋምቱ ምድራ ዝምነዩ። ኦኬ። ሕቖኦም ክሰብሮ መልሲ ናኺድካዩ ኤሪትራ ዝጥምት ወይልኡ ወይልኡ ሕጅን ቅድምን ሰንቢዱ ሰኪሑ። ኩራዕ በል ኩራዕ ኩሊሉ ራዕራዕ ኣንታ ኤሪትራዊ መዛረቢ ሎሚ ተሓበን ወዲ ባሕሪ ሰገን። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ዶ? ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ዶ? Oh man፣ እዚኣ the best ብእውነት። ብፍላይ እቲ ቪድዮ ክሊፕ፣ ዋው፣ ገለ ኢንትረስቲንግ ዘጋጥም ኣለዉ። ብጣዕሚ፣ ብጣዕሚ ገለ ብፍላይ እቶም ኣክተር ኣብኡ ዘለዉ፣ ዋው፣ እዚኦም ገለ ዓይነት ኣክተር እዮም ብእውነት። ብፍላይ ክደርፉ ከለዉ በቃ ናይ ስምዒት ኩሉ የውፅዎ፣ በቃ ትርእዮም ኢኻ ኣብቲ ዓይኖም ኩሉ። እሱ ገለ ዓይነት ብእውነት። ኣነ ፈተያ እዚኣ። ወጊሑ በሪቑ ብዓቕሊ ብጽንዓት ስግኣት የለን ደጊም ተቐንጢጡ እዩ መዓት። ገባሪ ቅያ ኢኻ ዘይዛረብ ዓንተር ኩርዓለይ ብርሃለይ ግዜኻ እዩ ቕጥር። ባሕራ ዘቋምቱ ምድራ ዝምነዩ ሕቖኦም ክሰብሮ መልሲ ናፊድካዩ። ኤርትራ ዝጥምት ወይልኡ ወይልኡ ሕጅን ቅድምን ሰንቢዱ ሰኪሑ። ኩራዕ በል ኩራዕ ኩሊሉ ራዕራዕ ኣንታ ኤሪትራዊ መዛረቢ። ኩራዕ በል ኩራዕ ኩሊሉ ሕጂ እቲ ከምዚ፣ I don't know፣ ብኻልእ ተረዲኣ ክኸውን ይኽእል፣ ይቕሬታ ሓትት፣ ግን እቲኦም ትግራውያን እዮም ነይሮም። So፣ ኣብ ኤርትራ ተዓሊሞም፣ በቃ ጽቡቓት ተጋደልቲ ኮይኖም፣ ምሻሎ ንፉዓት፣ ምሻ ጽቡቕ ተቢሎም፣ ከምኡ እዮም፣ ከምኡ እያ ዘላ፣ ከም ናይ ቅድም ሂስቶሪ ማለት እዩ። ኤርትራ ምስ ትግራይ ብሓንሳብ ትሰርሕ ነይራ ንኢትዮጵያ ክትውድቓ፣ ከምኡ ብሓጺሩ። Bro፣ ገለ ዓይነት ይብሎ። መዛረቢ ወዲ ባሕሪ ሰገን። ዜሮ። ብኸምኡ እዩ፣ ብኸምኡ እዩ ርኢኻዮም ዶ ዞም ዜሮ ዜሮ ትማል ፈጢሩ። ኦኬ። ያው፣ እዚኣ ፈተያ ብእውነት። ኩራዕ በል ኩራዕ፣ ኩሊሉ ራዕራዕ፣ ኣንታ ኤሪትራዊ መዛረቢ፣ ሎሚ ተሓበን ወዲ ባሕሪ ሰገን። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ዜሮ ዜሮ። ቀቢርካዮም ዶ? ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ዶ? ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ዶ? ርኢኻዮም ዶ ዞም ዜሮ ዜሮ? ቀቢርካዮም ዶ? ኦኬ፣ ቀቲልካዮም ኣይኮነን። ርኢኻዮም ዶ ዞም ዜሮ ዜሮ? ኦኬ። ትማል ፈጢርካስ ቀቢርካዮም ዶ? God dang. Oh, wow. Bro, እዚኣ crazy story እያ ብእውነት፣ ብጣዕሚ ኢንትረስቲንግ። ኣነ ከምዚ ርእየ ኣይፈልጥን ከምዚታት ስቶሪ ኣብ ናይ ኤርትራ ሃገራዊ ክትደርፍ ከለኻ ማለት እዩ። ዋው፣ ኩሉ ኤርትራዊ። ኤይ፣ እዚኣ ናላ መልሲ። ከመይ ገይሮም ንትግራይ ከም ዘማዕበልዋ ርኢኹሞ ካብ ቀደም፣ ንሶም ግን ረሲዖሞ። ኣነ ፖለቲካዊ ክኸውን ኣይደልን እየ፣ ኣይፈቱን ከምኡታት፣ ግን እዚኣ ብጣዕሚ ገለ ዓይነት ነይራ ማለት እዩ። I hope ኩልኹም ስጋ ሕጂ ርኢኹማ ዘለኹም ደስ ኢልኩም፣ ምሳይ ርኢኹማ ትኾኑ፣ ደስ ኢልኩም ላይክ ጌርኩም ገለ መለ ትኾኑ ማለት እዩ። ያ፣ እዚኣ ነይራ። ሓድሽ ተኾንኩም ፕሊዝ ሳብስክራይብ ግበሩ ማለት እዩ። ብዙሓት ትርእይዎ ዘለኹም ሳብስክራይብ ዘይገበርኩም ኢኹም። So ያ፣ ሳብስክራይብ ግበሩ፣ ንኻልእ መዓልቲ ክትሪእዎ። እትርእዩ ቀዳማይ ቪድዮ ንስኹም ክትኾኑ ማለት እዩ። So yeah፣ እዚኣ ነይራ። See you next time. Bye.